إيران هاجرات عرب تددب أبزلات اللوجزية مسمرحة الصومالية جيبوتن زتراخبة قدام منستر إثيوبيا أبي أحمد نحورات إمارات عرب مبصحية كايد مهلاو تاغاليصو أبي أحمد وشمت عرب بسنكتي أمريكا إسرائيل مس إيران زكايدو زلو كوينات أب كبيت كلو آتي أبزلو لأوانيو نبتزوبه مغشا غير زلو إمارات عربون حان تخابتن قداي ميسايلاتن دروناتن إيران كوينان زلو هاجرات نيت وشمت يا أبي أحمد بربع مشت مس بريزيدنت جيبوتي إسماعيل عمر قلن صومالياوي بريزيدنت حسن شيخ محمودن أب كتما جيبوتي دحر من رخابيو نوشمت عرب آتي زلو أب تسلسوا أخيبا مرحت هاجرات بزعبت تاو معبالتات من رجع زوبك أرنا أفريقيا كمز التلازبو أنت بعل سلطان صوماليا حبيرها بصفت قدام منستر إثيوبيا يخون من قستويان مع كان زينا إثيوبيا أبي أحمد نحورات إمارات عرب كمز خدا كمحبر حليفا بزعبة علامة نيتم بصح ذهب وزرزرة ومقلت يلن إثيوبيا قدام منستر أبي أحمد ناب سلطان كبز مصن دحر مسحورات إمارات عرب صبغ زخون الزمدنا كمز مسرتت يفلط منغو إثيوبيا حورات إمارات عرب نزل الركب دما نحيلا أبز مصال زل جزية أو تهدرون قطوون ركبون عميق ndakhone ይመጽ ምህላው ይግላጽ ነፈርትን ሄሊኮፕተራትን ኃይለ አየር ኢማራት መወዳታ ወርሕ ጥሪ ኣብ ከባቢ አዲስ አበባ ኣብ ዝተኻየደ መበል 9 ዓመት ዝኽሪ ኃይለ አየር ኢትዮጵያ ኣብ ዝተኻየደ ወተሃደራዊ ምርኢት ምስታፈንውን ንዘሎ ርክብ ናይ ዘን ክልተ ሃገራት ከም ዘጎልሕ ተሓቢሩ ነይሩ ብዝሓለፈ 10 ዓመታት ኣብ ኣፍሪቃ ኣህጉራዊ ጽልዋ ርኡይ እናኾነ ክመጽእ ጸንሐ ሕብራት ኢማራት ዓረብ ፖሊሲ ወጻእያ ንቆጠባ ቀዳምነት ዝህብ እኳ እንተኾነ ረብሓታታ ንምሕላው ምስ ሓያሎ ሃገራት ኣፍሪቃ ጸጥታውን ወተሃደራውን ርክባት ክትገብር ምጽንሓ ይግለጽ እጅኻ ቀዳማይ ሚኒስትር ኢትዮጵያ አብይ አሕመድ ናይ መጀመርታ እቲ ተፈጢሩ ዘሎ ውግእ እንዳተኻየደን ከሎ ናብ ሕብራት ኢማራት ዓረብ ዝበጽሐ መራሒ ሃገር ኮይኑ ይዝርከብ أخبرت إميغريشن حبرات منقستات أمريكا أب أمريكا خوينو أبال فانو مخوانو من قدم محبرو قصات إنترنت كقل زيس أنحن لحزب تقراي دما كساب نس انتات كمن نازيس أنحن سولومون بوغا لزيتبها لولك أسب نبيتيب كم سوغوغا أفليتو ممحدار بريزيدنت دونالد ترامب أب العرس دتنياتاتن حتى تعوبان زوهزدا زولا حيال سوغومتات أب قبر زوعل زولو بيت صحفت مسكينات تقراي تتحيزو أب العرتو ولك أسب كبيت كسي أغربي زولا اتبيت صحفت مسئل نايتو ولك أسب بحموس أب زرقحت صحف نسلمون بوغاله غاسي سباو مسلات ابال عوطو غوجله كومون نقتلتن عليت مصناتن تግራይ ዝድርኽ ክብል ይገልጽዎ እትቤት ጽሕፈት ቀጺሉ እትውል ቀሰብ ስደተኛ ናይ ሙኻን ጥቕሚ ከም ዝተኸልከለን ናብ ኢትዮጵያ ከም ዝተሰጎገን ኣፍሊጡ ዘሰሎሞን ቦጋለ ዝተባሃለ ውልቀ ሰብ ብመንገዲ ብዝሒ ዘለዎ ናይ ማሕበራዊ ገጻት ኢንተርኔት ሕሳባት ገይሩ ዝተፈላለዩ ጽሑፋትን ቪድዮታትን ዝርግሕ ዝነበረ ኮይኑ ኣብ ሓደ እዋን ድማ ናብ ኢትዮጵያ ብምጋሽ መስዑ ጥቓት ፋኖ ዝተሰኣለሉ ብርክት ዝበለ ስእልታትን ኣብ ማሕበራዊ ገጻት ኢንተርኔት ለጢፉ ነይሩ በጃካ ዝውን ኣብ ማሕበራዊ ገጻት ኢንተርኔት ኣብ ልዕሊ ተጋሩ መጽናት ዓሌት ክጽውዕ ዝተረኣየ ኮይኑ ሰበስልጣን ኢሚግሬሽን ሕብራት መንግስታት ኣሜሪካ ከዓ ነዚ ጭብጥታት ድሕሪ ምርካቦም ንሰሎሞን ቦጋለ ኣብ ትሕቲ ቀይዲ ብምእታው ናብ ኢትዮጵያ ጠሪዞም ዘለዉ እዚ ኣብ ማሕበራዊ ገጻት ኢንተርኔት ልዕሊ 100,000 ተኸታተልቲ ከም ዘለዎ ዝተገለጸ ውልቀ ሰብ ኣብ ልዕሊ ተጋሩ በደላት ንኽፍጸም ብርክት ዝበለ ጽሑፋት ኣብ ማሕበራዊ መራኸቢታትን ከም ዘርግሐ ክስ ቀሪቡሉ እዩ እዚ ውልቀ ሰብ ኣብ 2022 ብፍላይ ድማ ኣብ ኩናት ትግራይ ዝነበረሉ ግዜ ብዘይ መንግስታውያን ናይ ጋዜጠኛታት ትካል ነቲ ዝገብሮ ዘሎ በዘመልከት ጸብጻብ ተዘርጊሑሉ ነይሩ ብጃካ ድማ መምሕዳር ዶናልድ ትራምፕ ነዚ ኢትዮጵያዊ ድሕሪ ምስጓጉ ኣብቲ ጽሑፉ ነፋኖ ኣብ ዝርዝር ግብረ ሽበራ ከም ዘእተወ ዘመልከት ጽሑፉን ተቐሚጡሎ መሰረት እቲ ጽሑፍ ከዓ መምሕዳር ዶናልድ ትራምፕ ነፋኖ ኣብ ሳልሳይ ደረጃ ግብረ ሽበራ የእትይዎ ዘሎ እዚ ማለት ከዓ መዘጉጅለ ዝሰርሕ ወይ ዝደናገጽ ወይ ድማ ዝኾነ መወላ ዝህብ ውልቀ ሰብ በመሰረት ሕጊ ናይ ሕብራት መንግስታት ኣሜሪካ ሕጋዊ ተሓታትነት ከኸትለሉ ዝኽእል ترانا عودة فيلم اتهاجر نمبربارن نمدقافن قدامي فيستيفال فيلم أسمرا ككايد مخانو علاو خوينو كوميشن بهلن سبورتن إيرترا أوت إيوا أبزلو مغلطي نتنسأت أباب فيلم إيرترا بزبل تيما كاب 20 حدن كساب 20 شعاتن مقابيت قدامي فيستيفال فيلم أسمرا نمكياد مدلوات كمزس أفاي غاليزو كوميشنر بهلن سبورتن إيرترا أمباسادر زمد تخلي أبزهابو غازيت أو مغلطي علامة نايز فيستيفال نزفرية فيلمتات مسرت بمقبار نمساي بزلع على نمغصالون نمبربارون كم زخونا بمتقاس مناص انتن دحر ناص انتن زفرية فيلمتات دما كقرب مخانه غاليصو زاغيت لعل كلت ميته هاغراو فيلمتات تاكيبو مهلاو زحبره زبعل سلطان كابزز تماميه 55 فيلمتات اب سينماتات روما امبرو اسمران حماسينن نحزب كقرب كم زخونا افليطلا
ሕብረት መንግስታት ኣሜሪካ ንጨንፈር ሙስሊም ብረዘርሁድ ወይ ድማ ኣኽዋን ሙስሊሚን ናይ ሱዳን ብፍሉይ ዝተወደበ ዓለም ለኻዊ ግብረ ሽበራዊ ጉጅለን ናይ ወጻኢ ግብረ ሽበራዊ ጉጅለን ጌራ ኣብ ዝርዝር ግብረ ሽበራ ከም ዘእተወተ ዕላው ጌራ። ኣሜሪካ ነዚ ምስቲ ብጀነራል ዓብዱልፈታሕ አልቡርሃን ዝምራሕ ሰራዊት ሱዳን ቅርበት ዘለዎ ጉጅለ ግብረ ሽበራዊ ትካል ኢላ ኣብ ዝርዝር ግብረ ሽበራ ምእታዋ ኣብቲ ሃገር ዝካየድ ዘሎ ኩናት ሓድሕድ ጽልዋ ክህልዎም ምዃኑ ተገሊጹ። እዚ ቅድሚ 100 ዓመት ኣብ ግብፂ ዝተመስረተ ብዓለም ደረጃ ዝተፈላለየ ጨንፈራት ዘለዎ ማሕበር ኣሕዋት ኣስላም ወይ ሙስሊም ብራዘርሁድ ወይ ድማ ቀንዲ ሽሙ አልእኽዋን አልሙስሊሚን ተባሂሉ ዝፍለጥ ጉጅለ እቲ ናይ ሱዳን ጨንፈሩ ግብረ ሽበራዊ ጉጅለ ተባሂሉ ኣብ ዝርዝር ግብረ ሽበራ ከኣቱ ዝገበሮ ምኽንያት ኣብ ልዕሊ ሰላማውያን ሰባት ብዘይ ኣፈላላይ መጥቃዕቲ ብምፍጻም ኣብቲ ሃገር ዘሎ ግጭት ንምውጋድ ዝግበር ዘሎ ጻዕሪ እውን ስለ ዝዓንቀፈ ምዃኑ ብኣሜሪካ ተገሊጹ ዘሎ። ከም ዝፍለጥ ማሕበር ኣሕዋት ኣስላም ወይ ሙስሊም ብራዘርሁድ ዋላ እውን ቅድሚ ከባቢ 100 ዓመት ኣብ ግብፂ እንተተመስረተ ድሕርቲ ኣብ 2013 ኣብ ግብፂ ናብ ስልጣን ምምጽኦም ከምኡ ድማ ኣብ ልዕሊኦም ዕልዋ ተኻይዱ ካብ ስልጣን ምእላዮም سعود عرب حبرات إمارات عربن قبص انزر كبئن بزبازحة هاجرات عرب قبر شبراو جوجل تباهيلو ملو بملو تأكيديو እዚ ይኹን እምበር ኣብ ዝተፈላለዩ ሃገራት ጨንፈር ዘለዎ ከምኡ ድማ ብኻልእ ሽም ብሽም ዘይ መንግስታውያን ትካላት ኣብ ብዙሕ ክፋላት ዓለም ብፍላይ ድማ ኣብ ኤውሮጳን ኣሜሪካን እውን ይነጥፍ ብምዃኑ ብወገን ኣሜሪካን ሃገራት ኤውሮጳን ሙሉ በሙሉ እቲ ትካል ብደረጃ ዓለም ግብረ ሽበራዊ ዝብል ዝርዝር ኣይኣተወን ኣሎ። ይኹን እምበር ሓሊፍካ ኣብ ዝተፈላለዩ ሃገራት ዝርከብ ጨንፈራቱ ኣብ ዝርዝር ግብረ ሽበራ ኣትዮ። ኣብ ኤውሮጳ ከዓ ኣውስትሪያ ጥራያ ነዚ ጉጅለ ሙሉ በሙሉ ኣብ ዝርዝር ግብረ ሽበራ ብምእታው ዝኣገደቶ። لعلوت وتهدراويانن بوليتيكاويانن سبسلطان ኢትዮጵያ ብዛዕባ ኣፍ ደገ ባሕሪ ዘለዎም ባህገ በዝምልከት ዝህብዎ ዘለው ተደጋጋሚ መግለጺታት ቀጺሉ ኣብ ዘለዎሉ ግዜ ሓላፊ ክፍሊ ትምህርትን ስልጠናን ሰራዊት ኢትዮጵያ ጀነራል ይመር መኮነን ኢትዮጵያ ኣብ ቀይሕ ባሕሪ ኣፍ ደገ ንምውሓዝ ዘለዋ ባህጊ መስኡላውነት ህልውናን ሃገራዊ ረብሓን እቲ ሃገር ዘተኣሳሰር ክብል ገሊጹ። ንሱ ነዚ መግለጽ ዝሃበ ሃገራዊ ማሕበር ሰራዊት ኢትዮጵያ ነቲ መንግስቲ ኢትዮጵያ ብዛዕባ ኣፍ ደገ ባሕሪ ዘለዎ መርገጺ ንምድጋፍ ኣብ ዘዳለወ ሃገራዊ ሲምፖዚየም ኮይኑ እቲ ላዕለዋይ ወተሃደራዊ መራሒ ዝኾነ ጀነራል ይመር መኮነን ድማ ኢትዮጵያ ምስ ቀይሕ ባሕሪ ዘለዋ ታሪኻዊ ምትእስሳር ካብ ጥንቲ ዝጅምር ይክብል ተዛሪቡ። ኣብቲ መደረኡ እዚ ጀነራል ቀጺሉ ኣብ እዋን ስልጣነ ኣኽሱም ከማዶሌስ ዝኣመሰላ ወደባት ንንግድን ኣህጉራዊ ጽምዶን ኣገደስቲ ኣፍ ደገታት ኮይነን ኣገልጊለን እንድሕሪ ምባል ንነዊሕ እዋን ዝጸንሐ ቅርሲ ባሕሪ ኢትዮጵያ ዘርእዩ ምንባረን ድማ ኣመልኪቱ። እቲ ጀነራል ቀጺሉ ኢትዮጵያ ኣብ ቀይሕ ባሕሪ ኣፍ ደገ ክህልዋ ዘለዋ ባህጊ ናይ ቀረባ ፖለቲካዊ ህርፋን ዘይኮነስ ከም ሓደ ብባህርያዊ መንገዲ መስሉላውነት እቲ ሃገር ዝተኣሳሰር ታሪኻዊ መሰል ክርአ ኣለዎ እውን ክብል ተዛሪበሎ። ከም ዝፍለጥ ካብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ጀሚርካ ክሳብ ታሕተዎት ወተሃደራውያንን ፖለቲካውያንን ሰበስልጣን ኢትዮጵያ ብዛዕባ ኣፍ ደገ ባሕሪ ተደጋጋሚ መግለጺታት ዝህቡ ዘለዉ ኮይኖም ንጉዳይ ኣፍ ደገ ባሕሪ ድማ ምስ ሃገራዊ ረብሓን ታሪኽን ብምትእስሳር ዝተፈላለየ መደረ ክህቡሉ እዮም ዝስምዑ ዘለዉ። ኤርትራ ነዚ ብተደጋጋሚ ብወገን ኢትዮጵያ ዝወሃብ መግለጺታት ተኽታኺ ከምኡ ድማ ናብ ኩናት ዝዕድም ኢላ ብምግላጽ ንሉላውነትን ግዝኣታዊ ሓድነትን ጎረባብቲ ሃገራት ከምኡ ድማ ኣህጉራዊ ሕጊ ዝጥሕስ እዩ ብምባል እውን በተደጋጋሚ ኮኒናታ እያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።